እዙ ድምፅ ራዲዮ ኤረናዩ ዕለታዊ ዜና አህጉራዊ መዓልቲ ደቂ ኣንስትዮ ትማሊ 8 መጋቢት ብደረጃ ዓለም ተዘኪሩ ውዒሉ። እዚ ኣብ ዝተፈላለየ ሃገራት ብዝተፈላለየ ገባባት ዝተዘከረ አህጉራዊ መዓልቲ ደቂ ኣንስትዮ ኣብ ቅድሚ ሕጊ ማዕረ መስል ከም ዘለወን ኣብ ፖለቲካ፣ ቁጠባ፣ ማሕበራውን ካልእ ጽላታትን ሕብረተሰብ እውን ብማዕረ ክሳተፋን ዘዘኻኽር እዩ። ብዘይካዚ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዝፍጽምዎ ዓመፅ ይኹን ሕብረተሰብ ኣብ ልዕሊአን ዝፍጽሞ ከም ምኽንሻብ ዝኣመሰለ ጎዳኢ ልምድታትን ካልእ ዘቤታዊ ዓመፅን ሓደ ካብ ቀንዲ ምግሃስ መሰላት ደቂ ኣንስትዮ ምዃኑ ኣብዚ ጋጣሚ ብሰፊሑ ተዘሪቡሉ። ኣብ ዝተፈላለየ ሃገራት ዝርከቡ ኤርትራውያን እውን ን8 መጋቢት አህጉራዊ መዓልቲ ደቂ ኣንስትዮ ብዝተፈላለየ ገባብ ዘኪሮማ ውዒሎም። ኣብ ኤርትራ ምስ ሃገራዊ ኣገልግሎታትን ካልእ ምስኡ ዝተሓሓዝ ኩነታትን ኣብ ልዕሊ ደቂ ኣንስትዮ ንነዊሕ ዓመታት ዝቐጸለ ኣደራዕ ምህላው ንፍትሕን ለውጥን ክቃለሳ ተጣበቕቲ መሰላት ደቂ ኣንስትዮ የተሓሳስባየን። ኣብ ኤርትራ ኣዝዮም ብዙሓት ደቂ ኣንስትዮ ብሰንኪ ፖለቲካ፣ እምነትን ካልእ ዝተፈላለየ ምኽንያታትን ብዘይ ዝኾነ ሕጋዊ ክስን ፍርድን ኣብ ኣብያተ ማእሰርቲ ይሳቐያ ከም ዘለዋን ክሳብ ሞት ዝበጽሕ ግፍዕታት ከም ዝወርደነን ይፍለጥ። ሕብረት ኤሮጳ ምስ 7 ባንክታት ሩስያ ክካይዶ ዝጸንሐ መስርሕ ምልኣኽን ምቕባልን ገንዘብ ደው ከም ዘበለ ኣፍሊጡ። እቲ ሕብረት ኣብ ዝሓለፈ ሰሙን ብዝወሰዶ ስጉምቲ መሰረት ብውሕዱ ምስ 7 ባንክታት ሩስያ ዝነበረ ናይ ገንዘብ ምስግጋር መስርሕ ደው ከም ዘብል እኳ እንተወሰነ ምስ መሸጣ ነዳድን ጋዝን ምትእስሳር ኣለወን ዝበለን ባንክታት ሃገር ግና ካብዚ እገዳዚ ንሒፍዎን ኣሎ። ሓደ ካብዚ ናይ ሕብረት ኤሮጳ እገዳታት ዝዳሕነ ባንክታት ሩስያ መንግስቲ ኤርትራ ናይ ኤሮጳ ሕሳባቱ ዘቐምጠሉ ብመንግስቲ ሩስያ ዝውነን ጋዝፕሮም እዩ። ምስ ምግሃስ መሰል ዜጋታትን ዘይሕጋዊ ምእካብ 200 ተተሓሒዙ ሓያሎ ሃገራት ኤሮጳ ኣብ ልዕሊ መንግስቲ ኤርትራ ቁጠባዊ ጸቕጢ ክገብራ ድሕሪ ምጅማረን እቲ መንግስቲ ብስም ባንክ ኣባይቲ ኣብ ሩስያ ሕሳብ ብምኽፋት ንጥፈታቱ ቐጺሉ። ብፍላይቶም ኣብ ኤርትራ ካብ መንግስቲ መንበር ኣባይቲ ክገዙ ብመገዲ ኤምባሲታት ዝተመዝገቡ ሓደስትን ጉዳዮም ኣብ መስርሕ ዝጸንሐን ዝተረፎም ውህሉል ገንዘብ ብቐጥታ ናብቲ ኣብ ሩስያ ዝርከብ ባንክ ጋዝፕሮም ከሰጋግርዎ እዩ ክሕበሮም ጸኒሑ። ባንክ ጋዝፕሮም ካብቲ ሕብረት ኤሮጳ ዘንበረሉ እገዳ ምድሓኑ ኣብ ኤሮጳ ዝርከቡ ወኪላት ግደፍ ይኹኑ ሰዓብቱ ካብን ናብን ኣብ ዝገብርዎ ናይ ገንዘብ ምስግጋር ኣይክጸልዎን እዩ። ሩስያ ንዩክሬን ድሕሪ ምውራራ ሕብረት ኤሮጳን ኣሜሪካን ኣብ ልዕሊኣ ዝተፈላለየ እገዳታት ኣንቢረን ምህላወን ይፍለጥ። ንሱዳንን ደቡብ ሱዳንን ናብ ዘሰሓሕብ ዞባ ኣብየ ብዝተወልዐ ግጭት ብውሕዱ 27 ሰባት ከም ዝተቐትሉ ንኣፈኛ መንግስቲ ደን ኣያግ ብምጥቃስ ዘኢስት ኣፍሪካን ሓቢሩ። ብኣፍራዝ ዝመጽዑ ጥቓት ኣብ ከባቢታት ማንዲግቶንን ኩልቦልን ሃንደበታዊ መጥቃዕቲ ብምፍናው ኣብ ልዕሊ ነበርቲ ተንቁሸታት ሞትን መቑሰልትን ከም ዘስዓቡ ዝጠቐሰ ኣፈኛ መንግስቲ ደቡብ ሱዳን እቲ ኩነታት ሕጂ እውን ኣብ ወጥሪ ከም ዘሎ ኣፍሊጡ። መብዛሕትኦም ቶም ዝተቐትሉ ኣረጋውያን እዮም። ጠንቀቲ ብ5-6 መጋቢት ዝተወልዐ ግጭት ኣይተነጸረን። ኣብ ደቡብ ሱዳን ኣብ መንጎ ዝተፈላለዩ ቀቢላታት ግጭታት ብተደጋጋሚ ከም ዝካየድ ይፍለጥ። ክቡራት ሰማዕትና ዜና ዝተፈጺሙሎ ዝቕጽል ትሕሶና ብዓወት ኣረጋይ ዝዳሎ ኣፍሪቃ ብሰሙን ዝኸውን እዩ። ሰናይ ምክትታል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ኣፍሪቃ ኣብዚ ሰሙን እዚ ብዓወት ኣረጋይ እንሆ ንኤርትራ ኣብ ጎኒ ሩስያ ደው ዝበለት እንኮ ኣፍሪቃዊት ሃገር ብዝደስስ ትሕሶ ክንፍልም። እዚ ድምፂ ራዲዮ ኤረና እዩ። ብ24 ለካቲት ሩስያ ኣብ ልዕሊ ልኡላዊት ሃገር ዩክሬን ወራር ድሕሪ ምክያዳ ማዕከናት ዜና ዓለም ዳርጋ ብምልኡ ትሕሶአን ናብቲ ኩናት ዘተኮረ ኮይኑ ዘሎ። ጎኑ ጎኑ ድማ ኣየነይቲ ሃገር ናይ መን ጸግዒ ሒዛ ኣየነይቲ ሃገር ከ ንመን ደጊፋ ብዝብል ምክፍፋላት ዳርጋ ሓድሽ ዝሑል ኩናት ዝጀመረ ይመስል። ፖለቲካዊ መስርሕ ሃገራት ፍትሓዊ ይኮነን። ከመይ እንተኢልና ሓንቲ ሃገር ኣብ ልዕሊ ካልእ ሃገር ዓመፅ እንተዳ ፈጺማ እንታይ ትበደል ፍትሓዊ ድኸ ብዘየገድስ ሃገራት ጥቕመን ብምቕዳሜን
ጸግዒ ናይታ ተገድሰንያ ዝብላ ሃገር ዝሕዛ ዝበዝሕ እዋን ድማ ሓያላን ሃገራት ኣብ ሓድሕዳዊ ህለኽ ዝሽመማን ጥቕመን ዘቐድማን ብምዃነን ፍትሓውነት ብዘየገድስ ተጻሪረን ጸግዒ ይሕዛ ንኣብነት ሕቡራት መንግስታት ኣሜሪካ ዝደገፈቶ ቻይናን ሩስያን ይቃወምኦ ቻይናን ሩስያን ዝደገፍኦ ሕቡራት መንግስታት ኣሜሪካ ትቃወሞ እዘን ሃገራት ኣካልቲ 5 ዝኣባላቱ ቀዋሚ ባይቶ ጸጥታ ውድብ ሕቡራት ሃገራት ብምዃነን ዘርእዮ ኣንጻርነት ተፈጢሩ ንዝበሃል ግጭት ይኹን ካልእ ብቐሊሉ ከይፍታሕ ይሓላልቕኦ ኣቐዲማ ሕቡራት መንግስታት ኣሜሪካ ኣብ ልዕሊ ኢራቅን ኣፍጋኒስታንን ወራር ከተካይድ እንከላ ሙሉእ ናይ ውድብ ሕቡራት ሃገራት ደገፍ ኣይነበራን ኪዳን ሰሜን ኣትላንቲክ ኔቶ ኣብ ልዕሊ ሊብያ ዘካየዶ መጥቃዕቲ እውን ተመሳሳሊ ተቃውሞ ገጢምዎ ነይሩ ኣብዚ ሕጂ እዋን ድማ ሩስያ ኣብ ልዕሊ ዩክሬን ተካይዶ ዘላ ወራር ንጸጥታ የስግኣንዩ ብምባል ዝወሰደቶ ስጉምቲ ኮይኑ ዝበዝሓ ሃገራት ክቃወምኦ ከለዋ ኤርትራ እታ እንኮ ኣብ ጎኒ ሩስያ ደው ዝበለት ኣፍሪቃዊት ሃገር ኮይናላ ንወራር ሩስያ መልኪቱ ኣብ ውድብ ሕቡራት ሃገራት 3 ድምፂ ናይ ምሃብ መስርሕ ተኻይዱሎ ሃገረ ኤርትራ ድማ ኣብ ሰለስቲኡ ጸግዒ ሩስያ ብምዃን ድምፂ ሂባ ኣብ ዝርዝራቱ ምስናኣቱ ብ28 ለካቲት ዩክሬን ብዘቕረበቶ ጠለብ 47 ሃገራት ዝኣባላቱ ኣብ ከተማ ጀኔቫ ስዊዘርላንድ ዝመደበሩ ቆንስል ሰብኣዊ መሰላት ውድብ ሕቡራት ሃገራት ንወራር ሩስያ መልኪቱ ህፁፅ ዝርርብ ክካየድ ንዝብል ዛዕባ ብድምፂ ኣባል ሃገራት ክውሰን ነይርዎ ነዚ ንምውሳን ኣብ ዝተዋህበ ድምፂ 29 ሃገራት ክድግፍኦ ከለዋ 5 ተቃዊመንኦ 13 ድማ ድምፀን ዓቂበን እተን ህፁፅ ኣኼባ ከይካየድ ዘድመፃ ሩስያ ቻይና ኪዩባ ቬንዙዌላን ኤርትራን ነይረን ኤርትራ ጊዜያዊት ኣባል ቆንስል ሰብኣዊ መሰላት ውድብ ሕቡራት ሃገራት ኮይና ተገልግል ብምህላዋ ድምፃ ኣገዳሲ ነይሩ ነዚ ስዒቡ ብ2 መጋቢት ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ሓፈሻዊ ባይቶ ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ተካይዶ ዘላ ኩናት ደው ከተብል ሰራዊታ ድማ ብህፁፅ ከተንሳሕብ ዝፅውዕ ብይን ኣሕሊፉ ሕጂ እውን ነዚ ብይን ንምሕላፍ ድምፂ ኣባል ሃገራት ኣገዳሲ ነይሩ ኣብቲ ዝተገብረ ናይ ድምፂ ምሃብ መስርሕ 141 ሃገራት ነቲ ብይን ክድግፍኦ ከለዋ 35 ድምፂ ምዕቃብ ገይረን 5 ደጊፈንኦ 11 ሃገራት ድማ ኣብቲ ድምፂ ምሃብ ኣይተሳተፋን ብበኩራት ይሕሊፈንኦ እተን 5 ዝደገፋ ሩስያ ሰሜን ኮርያ ቤላሩስ ሶርያን ኤርትራን ክኾና ከለዋ ኣብቲ መስርሕ ኣቐዲመን ኣብ ጎኒ ሩስያ ዝነበራ ቻይና ኪዩባን ቬንዙዌላን ድምፂ ምዕቃብ ክገብራ ኤርትራ ጥራይ ድምፃ ከይቀየረት ኣብ ጎኒ ሩስያ ኮይና ኣብቲ ጋጣሚ ኢትዮጵያ ቡርኪና ፋሶ ሞሮኮ ቶጎ ኢስዋቲኒ ጊንን ጊኒቢሳውን ካብ ኣኼባ ብምኳር ድምፀን ኣይሃባን ኣብቲ ናይ ምድማፅ መስርሕ ምኽትል ወኪል ኤርትራ ውድብ ሕቡራት ሃገራት ኣቶ ማንኤል ጆርጆ ኤርትራ ንምንታይ ኣይፋል ከም ዘድመፀት መግለፂ ሂቡ ነይሩ ገለ ካብ መግለፂኡ ኣብ ቻርተር ውድብ ሕቡራት ሃገራት ሰፊሩ ከም ዘሎ ኤርትራ ኣብ ምኽባር ልኡላውነት መሬታዊ ሙሉእነት ፖለቲካዊ ናጽነት ብጽኑዕ ተኣምን እዚ ንውሕስነት ዓለማዊ ሰላም ብኩለን ሃገራት ዓለም ኩሉ ግዜ ክኽበር ኣለዎ ኢሉ ኣቶ ማንኤል ጆርጆ ኤርትራ ዝሃበቶ ድምፂ ኣብ ጎኒ ሰላም ደው ምባላ መርኣያ ከም ዝኾነ ዝወሰደቶ ጸግዒ ኩነታት ሩስያን ዩክሬንን ዓለም ለኻዊ መልክዕ ከይሕዝ እገዳታት ከይግበር ዝዓግት ናይ ሰላማውያን ሰባት ምምዝባል ከይብእስ ዝዓለመ ከም ዝኾነ ንዲፕሎማስያዊ ርክባትን ዝርርብ ሰላምን ሕርያ ዝህብ እዩ ክብል ገሊጹ ውድብ ሕቡራት ሃገራት ብ141 ድምፂ ዘሕለፎ ብይን ንሩስያ ክቕይዳ ዘይክእል ስመው እኳ እንተኾነ ንሩስያ ዝበዝሕ ማሕበረሰብ ዓለም ኣንጻርቲ ኩናት ደው ኢሉ ከም ዘሎ ዘረድእ ሕልናውን ሞራላውን መልእኽቲ ዝህብ እዩ ቀፂሉ ብ4 መጋቢት ቆንስል ሰብኣዊ መሰላት ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ዘካየደቶ ወራር ዝኹንን እታ ሃገር ኣብ ልዕሊ ሰላማውያን ሰባት ዘውረደቶ መግሃስ ሰብኣዊ መሰል ዝምርምር ኮሚሽን ክቐውም ዝብል ንድፊ ነይሩ ነዚ ንድፊ ንምሕላፍ ኣብ ዝተዋህበ ድምፂ ድማ ካብ 47 ሃገራት 32 እወ ኽድመፃን ከለዋ 13 ሃገራት ድምፂ ምዕቃብ ገይረን 2 ሃገራት ድማ ኣይፋል ኣድሚፀን ኣብዚ ድምፂ ምሃብ ካብ ኣቐዲሙ ዝተዋህበ ድምፅታት ፍሉይ ዝገብሮ ኣይፋል ዝበላ ሩስያ ባዕላን እንኮ ኤርትራን እየን ኣብዚ ድምፂ ምሃብ ኣቐዲመን ንሩስያ ዝደገፋ ድምፂ ክዕቅባየን መሪፀን ከምቲ ጋህዲ ኮይኑ ዘሎ ብዘይካ ኤርትራ ካልኦት ሃገራት ኣፍሪቃ ነቲ ንድፍታት ገለ ደጊፈንኦ ገለ ድማ
ድምፂ ክዕቅባን ከለዋ ውሑዳት ድማ ድምፂ ካብ ምሃባብ ክይረንየን እዚ ድማ ሃገራት ኣፍሪቃ ከም ኣህጉር ኣብቲ ኩናት ዝተፈላለየ ረኣያ ከም ዘለወንን ዘዋፅአን ጥቕሚ ዘፍለጣ ይመስላ ብፍላይ ኣብቲ ብ2 መጋቢት ሓፈሻዊ ባይቶ ውድብ ሕቡራት ሃገራት ሩስያ ኣብ ልዕሊ ዩክሬን ተካይዶ ዘላ ኩናት ደው ተብል ሰራዊታ ድማ ብህፁፅ ተንሰሕብ ዝብል ዘሕለፎ ብይን ምስ ንርኢ ብሓፈሻ 51 ሚእታዊት ካብ ሃገራት ንብይን ክድግፋን ከለዋ 31 ሚእታዊት ድምፂ ዓቂበን 16 ሚእታዊት ኣብ ኩረን 2 ሚእታዊት ማለት ኤርትራ ድማ ተቃዊመን መብዛሕትአን ድምፂ ዝዓቀበ ሃገራት ምስ ሩስያ ወተሃደራዊ ስምምዓት ዘለወን ወይ ድማ ኣባላት ጸጥታ ሩስያ ኣብ ሃገራትን ብምእታው ጸጥታዊ ስራሕ ዝሰላሰለለን ዘሎ ሃገራት እየን ማእከላይ ሪፐብሊክ ኣፍሪቃ ሱዳን ደቡብ ሱዳን ማልን ካልኦትን ክጥቀሳ ይኽእላ ካልኦት ድምፅን ዝዓቀባ ከም አንጎላ ዚምባብዌ ሞዛምቢክን ደቡብ ኣፍሪቃን ድማ ምስ ሩስያ ታሪኻዊ ምትእስሳር ዘለወን ኣቐዲሙ ሕብረት ሶቪየት ናይ ሎሚ ክፋል ሩስያ ንናጽነት ኣብ ዝገብርኦ ዝነበራ ቃልሲ ዝተሓጋገዘን እየን ድምፅን ካብ ምሃብ ዝዓቀባ 35 ሃገራት እተን 17 ማለት እተን ዝበዝሓ ሃገራት ኣፍሪቃ ክኾናን ከለዋ ድምፂ ምዕቃብ ማእከላይ መርገፂ ዝሕዝ እኳ እንተኾነ ሓያሎ ተንተንቲ ፖለቲካ ግን ሓንቲ ሃገር ልኡላውነታ ክድፈር ማእከላይ መርገፂ መሓዝ ዳርጋ ከም ምድጋፍ እዮም ዝርእይዎ ገለ ሃገራት ግን ድምፂ ምዕቃብ ምግባረን ምኽንያት ኣለወን ዚምባብዌ ንኣብነት ንሩስያ ዝኹንን ንድፊ ውድብ ሕቡራት ሃገራት ንዝርርብ ከም ዘይዕድም ኣምሳዮ ንነገራት ከም ዘባእስ ገሊጻ ኣብ ትሕቲ ሓያሎ ናይ ምዕራባውያን ሃገራት እገዳ ትርከብ ዚምባብዌ ኣብ ልዕሊ ሩስያ ዝግበር እገዳ ከም ዘይትድግፍ ሓቢራ ዚምባብዌ ካብ መግዛእቲ ብሪጣንያ ንምልቓቕ ኣብ ትገብሮ ዝነበረት ቃልሲ ሕብረት ሶቪየት ስለ ዝሓገዘታ ንነዊሕ ዓመታት ዝቐጸለ ታሪኻዊ ዝምድና ኣለወን ታንዛንያ ብወገና ስለምንታይ ድምፂ ምዕቃብ ከም ዝገበረት ክትገልጽ እንከላ ናጽ ሃገር ካብ እትኸውን ንዳሓር ዘይሻራዊት ሃገር ክትከውን ከም ዝመረጸት እዚ ድማ ንነዊሕ ዓመታት ክትክተሎ ዝጸንሐት ፖሊሲ ከም ዝኾነ ትሕብር እታ ሃገር ብተወሳኺ ብሕጂ ኣብ ዝመጽእ ግጭታት እውን ፖሊሲ ከይቀየረት ናይ ዝኾነ ይኹን ጸግዒ ከም ዘይትሕዝ ገሊጻ ሰራዊት ፈረንሳ ካብ ሃገራ ዝወፁ ማሊ ብወገና ድምፂ ምዕቃባ ምኽንያት ኣለዋ እታ ሃገር ድሕሪ ፈረንሳ ጥቡቕ ዝምድና ዝመስረተትላ ሃገር ሩስያ እያ ሩስያ ምስ ማሊ ወተሃደራዊ ስምምዕ ብምግባር ኣብ ሓለዋ ልኡላውነትን ምንቅስቓስ ኣንጻር ምጽባኣትን ክትተሓጋገዛ እያ ኣብ ርእሲ እዚ ተረጋጋሚ ዕልዋ መንግስቲ ዝተገብረላ ማሊ ካብ ማሕበረሰብ ቁጠባ ምዕራብ ኣፍሪቃ ማለት ኤኮዋስ ክትባረር እንከላ ምዕራባውያን ሃገራት ድማ ኣብ ውሽጣዊ ጉዳያ ምትእትታው ከይገብራላ ምስ ሩስያ ምጽጋዓ ወሲና ዘላ ደቡብ ኣፍሪቃ ድምፂ ምዕቃብ ምግባራ ካብ ሕብረት ኤሮጳ ንቐፌታ ክወርዳ እንከሎ ደቡብ ኣፍሪቃ ብወገና ፍልስጤም የመን ሶርያ ሊብያን ሶማልን ንምንታይ ይርስዑ ብምባል ኤሮጳዊ ሕብረት ዝኽተሎ ድርብ መዕየሪ ነቒፋ ከምቲ ዝተገልጸ ኢትዮጵያ ድምፂ ካብ ምሃብ ካብ ዘብኮራ 8 ሃገራት ሓንቲ እያ እንተኾነ እታ ሃገር ድሒራ ኣብ ዝሃበቶ መግለጺ ሩስያን ዩክሬንን ምስ ሓባዊ ጊደን ናብ ማዕዲ ሰላም ብምምላስ ክዘራረባ ፀዊዓ ሃገራት ኣፍሪቃ ዝሃበኦ ድምፂ ብኸፊሉ ከምዚ ዝተገልጸ ክኸውን እንከሎ ሓያላን ሃገራት ኣብ ምድማፅ ብይናት ውድብ ሕቡራት ሃገራት ክኸውን እንከሎ ድምፂ ሃገራት ኣፍሪቃ ይደልዩ እዮም እተን ሃገራት ኣብ ግጭት ምዝኣትዋ ግን ከምቲ ዝድለ ቆላሕታ ይገብሩለን እዮም ኩናት ዩክሬን ሓያሎ ሃገራት ምዕራብ ብምሕባር ደው ከብልኦ ዝከኣለን ይገብራ ኣለዋ ኣብ ልዕሊ ሩስያ ድማ መጠነ ሰፊሕ እገዳታት ብምግባር ንሩስያ ኣብ ፍጹም ምግላል የቴና ይርከባ ከምዚ ዓይነት ተርእዮ ኣብ ግጭታት ኣፍሪቃ ዘይንጸባረቕ ብምዃኑ ሓያሎ ትዕዝብታት ኣኸቲሉ ኣሎ ኩናት ሩስያን ዩክሬንን ኒኩሌራዊ ቦምባታት ከካትት ዝኽእልን ሓያሎ ሃገራት ለኻኺሙ ናብ ዞባዊ ወይ ዓለማዊ ኩናት ከይስሕብ ዘስግእ እኳ እንተኾነ ንኩነታት ኣፍሪቃ ግን ፍርቂ ርብዒ ቆላሕታ ዘይውሃቦ ሙሉእ ሸፈነ ማዕከናት ዜና ዘይረክብ ብምዃኑ ሓንቲ ሃገር ካብታ ካልእ ኣብ ሊጻ ከም እትረአ የእንፍት ኣብ ኢትዮጵያ ንኣብነት ኣብ ትግራይ ጀሚሩ ናብ ከብድታ ሃገር ዝለሓመ ን16 ዋርሒ ቀፂሉ ዝርከብ ኩናት 10 ኣሽሓት ቀቲሉ ብኩሎም ኣብቲ ኩናት ዝተሳተፉ ኣካላት በደል ኣብ ልዕሊ ሰብኣውነት ተፈጺሙ ልዕሊ 2 ሚልዮን ሰባት ካብ ቤት ንብረቶም ተመዛቢሎም ዓጸቦን ጽላልዩ ኣብ ዘሎ እዋን ነቲ ኩናት ደው ከብል ዘስገድድ ብዓለም ለኻዊ ደረጃ ዝተወስደ ዝጠቅም ስጉምቲ የለን
ኣፍሪቃውያን ተማሃሮ ኣብ ዩክሬን ወራር ሩስያ ብልዕሊ ዩክሬን 10,000 ሰባት ካብ ቤት ንብረቶም ተመዛቢሎም ኣደዳ ስደት ከም ዝኾኑ ይገብር ኣሎ። ዛጊት ልዕሊ 2 ሚልዮን ሰባት ናብ ጎረባብቲ ሃገራት ክሰግሩ እንከለዉ እዚ ቁፅሪ ኣብ ዝሓፀረ ግዜ ናብ 5 ሚልዮን ክድይብ ከም ዝኽእል ተገሚቱ ኣሎ። እዚ ቁፅሪ እዚ ድሕሪ ካልኣይ ኩናት ዓለም እቲ ዝዓበየ ክኸውን እንከሎ ኣብ መንጎቶም 10,000 ካብ ዝተፈላለዩ ሃገራት ዓለም ብፍላይ ድማ ካብ ኤስያ ማእከላይ ምብራቕን ኣፍሪቃን ዝመፁ ተማሃሮ ይርከብዎም። ኣብ 2020 ብዝተገብረ መንግስታዊ ፀብጻብ ኣብ ዩክሬን 76,000 ወፃእተኛታት ተማሃሮ ነይሮም። እዞም ወፃእተኛታት ተማሃሮ ምንጪ ኣታዊ ወፃኢ ሸርፊ ዩክሬን ብምዃን ኣብ ቁጠባት ሃገር ዓቢ ተራ ነይርዎም። ሓያሉ ካብቶም ተማሃሮ ካብ ዝተፈላለዩ ሃገራት ኣፍሪቃ ክኾኑ እንከለዉ ዝበዝሑ ካብ ናይጀርያ፣ ሞሮኮ፣ ግብፅን ጋናን እዮም። ዝበዝሑ ድማ ሕክምና፣ ምህንድስናን ንግድን ከጽንዑ ጸኒሖም። ድሕሪ ወራር ሩስያ እዞም ተማሃሮ ብፍላይ ኣብ ምስጋር ናብ ካልኦት ሃገራት ዓሌታዊ ኣድልዎ ገጢምዎም። 10,000 ካብኣቶም ናብ ጎረባብቲ ሃገራት ከም ዝሰግሩ ክግለጽ እንከሎ ብዙሓት ዳሃይ ዘይብሎም ኮይኖም ተሪፎም ከም ዘለዉ ገለ ድማ ኣብ መንጎ ተቐርቂሮም ይርከቡ። ኣፍሪቃውያንን እስያውያንን ተማሃሮ ብሰንኪ ሕብሪ ቆርበቶም ብፍላይ ናብ ፖላንድ ከይሰግሩ ብሓልዋ ዶብ ዩክሬንን ፖላንድን ተኸልኪሎም ከም ዝነበሩ ኣብ ገለ እዋን እውን ናብ ባቡራት ዋላ እውን ናብ ኣውቶቡሳት ከይስቀሉ ከም ዝተኸልከሉ ከማርሩ ቐንዮም። መንግስቲ ዩክሬን ካብ 18 ክሳብ 60 ዝዕድሚዮም ደቂ ተባዕትዮ ካብ ሃገር ከይወፁ መጓዓዝያ ባቡርን ኣውቶቡስን ድማ ቀዳምነት ንደቂ ኣንስትዮን ደቂ ተባዕትዮን ኣገልግሎት ክህባ ትእዛዝ መሓላሊፍ እዩ። እንተኾነ ዝሕግዝ ዘይብሎም ኣፍሪቃውያን ኩሉ መሳለጥያታት ተሓሪምዎም ቀንዩ። ንጉዳይ ተምሃሮን ዝገጥሞም ዓሌትነትን ብማዕከናት ዜናን ማሕበራዊ መራኸቢታትን ክቃላሕ ድሕሪ ምጅማሩ ቆላሕታ ክረኽቡ እንከለዉ መንግስቲ ዩክሬን ንኣፍሪቃውያንን ኤስያውያንን ዝሕግዝ ናይ መርበብ ሓበሬታ ኣገልግሎት ጀሚሩ። ድሮ ሓያሎ ኸባቶም ናብ ፖላንድ፣ ሃንጋርን ሩማንያን ድሕሪ ምስጋር ናብ ሃገራቶም ኣትዮም ኣለዉ። ዩክሬን ካብ እዋን ሕብረት ሶቪየታት ሒዛ መስሕብ ወፃእተኛታት ተማሃሮ ኮይና ጸኒሓ። ኣብቲ ሃገር ብፍላይ ካብ ኣፍሪቃውያን ኤስያውያን ብፍላይ ድማ ካብ ህንዲ ብብዝሒ ተማሃሮ ከም ዝውሕዝዋ ንትምህርቲ ዝኽፈል ገንዘብ እውን ብመጠኑ ሕሱር ብምዃኑ ትሑት ዝኣታዊኦም ተማሃሮ ከም ዝመርፅዋ ይግለጽ። ዩኒቨርሲታት ዩክሬን ዝህቦ ትምህርቲ ዓለም ለኻዊ ተቐባልነት ዘለዎን ናብ ምዕራባውያን ሃገራት ናይ ምስራሕ ኣፍ ደገ ዝኸፍት ክኸውን እንከሎ መንግስቲ እቲ ሃገር ንተማሃሮ ዝወሃብ ቪዛ ኣዝዩ ቀሊል ብምግባር ተማሃሮ ክስሕብ ይፍትን። ኣብ ዩኒቨርሲታት ዩክሬን ዝወሃብ ሕክምናዊ ትምህርቲ ብፍላይ ተጠላቢ ኮይኑ ይጸኒሑ። ኣብዚ ሕጂ እዋን ብዓብዩ ጉዳይ ዩክሬን ንምፍታሕ ቀዳምነት ዝሕሰበሉ እኳ እንተኾነ ተማሃሮ ብወገኖም ንዓመታት ዝፀዓርሉ ትምህርቲ ብዘይፍረ ምትራፉ ኣሕዚንዎም ይርከብ። ን6 ዓመታት ሕክምና ዘጽንዐት ጀሲካ ዝተባሃለት ናይጀርያዊት ትምህርታ ወድያ ክትመረቕ 4 ወርሒ ምስ ተረፋዩ ኩናት ኣጋጢሙ። ኩሉ ዘድልያ ዶኩሜንታት ኣብ እትመሃረሉ ዩኒቨርሲቲ ብምህላው ኩነታት ተረጋጊኡ ክትረኽቦ እንተዘይክኢላ ናይ 6 ዓመት ፃዕራ ክሳራ ከም ዝኸውን ትገልጽ። ነዚ ከምዚ ዓይነት ምስንኻላት ንምቅላል ጋና ምስ ሃንጋሪ ብምርድዳእ ጋናውያን ተማሃሮ ኣብ ትምህርቶም ኣብ ሃንጋሪ ክቕጽሉ ተሰሚዐን ኣለዋ። ሓያሎ ካልኦት ተማሃሮ ድማ ትምህርቶም ክቕጽሉ ዘፍቀዳሎም ሃገራት ኤሮጳ ኣብ ምንዳይ ይርከቡ። ናይጀርያ ብነዳዲ ሃብታም ብፀዓት ድኻ ክነሳ ተተካ ፀዓት ክትጥቀም ፀቕጢ ይግበረላ። ኣሳት 206 ሚልዮን ህዝቢ ትውንን ናይጀርያ ኣብ ኣፍሪቃ ብዕቤት ቁጠባ ኣብ ቀዳማይ ደረጃ ትስራዕ፣ ብምህርቲ ነዳዲ ድማ ኣብ 5ይ ደረጃ። እንተኾነ ሚልዮናት ዜጋታት ሓይሊ ኤሌክትሪክ ኣይረኽቡን እዮም። ኣብ ርእሲ እዚ ሙቐት ዓለም ካብ ዘለዎ እናወሰኸ እንተደኣ ኸይዱ ምልኣት ባሕሪ ወሲኹ 16 ሚልዮን ተቐማጢ ዘለዋ ዝዓበየት ከተማ ሌጎስ ኣብ መወዳእታ ናይ ዝሒዝናዮ ዘለና ዘመን ብማይ ባሕሪ ከተዕለቕልቕን ህዝቢ ዘይነብረላ ከተማ ክትከውንን ተኽእሎ ኣሎ። በዚ ምኽንያት እታ ብነዳዲ ሃብታም ክነሳ ንህዝባ ግን እኹል ፀዓት ኤሌክትሪክ ከተቕረብ ዘይከኣለት ናይጀርያ ኣብ ክንዲ ነዳዲ ተተካእ ፀዓት ክትጥቀም ካብ ምዕቡላት ሃገራት ፀቕጢ ይግበረላ ኣሎ። ዝሓለፈ ዓመት ኣብ ከተማ ግላስጎ ኣብ ዝተኻየደ ዋዕላ ክሊማዊ ለውጢ ብሰንኪ ሙቐት ዓለምን ምምካኽ በረድ ኣትላንቲክን ኣርክቲክን ምልኣት ባሕሪ ከጋጥም ዝዓበየ ተኽእሎ ኣሎ።
ናይ ዝምላኣት ተጠቃዕቲ ድማ ኣብ ጽፍሒ ባሕሪ ተደኲነን ዝርከባ ከተማታትን ሓንቲ ካብዚአን ድማ ከተማ ሌጎስ ናይጀርያ እያ። ኣሳብ 75 ዓመታዊ ባጀት ካብ ነዳዲ ትረክብ ናይጀርያ ኣብዚ ሕጂ እዋን መዓልታዊ 2 ሚልዮን በርሚል ነዳዲ ብምዕዳን ዝበዝሕ ኣብ መሸጣ ተውዕሎ ኮይና ናይ ወፃኢ ሸርፊ ንምምራር ናብ ካልኦት ሃገራት እያ ትሰዶ። እቲ ሃገር ዝዕደን ነዳዲ ካብ ካልኦት ሃገራት ብምኻድ ንተፈላለየ ጥቕሚ እኳ ዝውዕል እንተኾነ 9 ሚልዮን ህዝቢ እቲ ሃገር ማለት 40% ኣገልግሎት ሓይሊ ኤሌክትሪክ ኣይረክብን እዩ። 80 ሚልዮን ድማ ኣብ መዓልቲ ብትሕቲ $1 ዝነብር ትሑት መነባብሮ ኣለዎ። እዚ እናኾነ እምበር መንግስቲ እቲ ሃገር ኣብ ገማግም ባሕሪ ዘለዋ ከተማታቱ ብፍላይ ድማ ከተማ ሌጎስ ንምድኳን ብዙሕ ካልኦት ሃገራት ዝገብሮ ምቕናስ ካርቦን ብምውህሃድ ህዝቢ ተተካእ ፀዓት ክጥቀም ድፊት ዝግበረሉ ዘሎ። ኣፍሪቃ ብሓፈሻ ብገምጋም ዓመታዊ ትሕቲ 0.5 ሜትሪክ ቶን ካርቦን ከተመንጩን ከላ ናይጀርያ ድማ 0.7 ሜትሪክ ቶን ተመንጩ። ምስ 6.4 ሜትሪክ ቶን ናይ ኤውሮጳ 15.3 ሜትሪክ ቶን ድማ ናይ ሰሜን ኣሜሪካ ተወዳዲሩ ኣዝዩ ትሑት እዩ። እዚ ኮይኑ ከብቅዕ ናይጀርያ ብተፍርዮ ምህርቲ ነዳዲ ንዝህባ ዘይዕግበት ካብ ዓቕማን ላዕሊ ዝኾነ ተተካእ ፀዓት ከተተግብሮ ከም ዘይትኽእል ተዓዘብቲ ይገልጹ። ብመሰረት መጽናዕቲ ዓለማዊ ዓጸቦ ወርልድ ፖቨርቲ ክሎክ ካብ 196 ሚልዮን ዝበዝሑ ህዝቢ እቲ ሃገር 48% ማለት ኣሳት 9 ሚልዮን ህዝቢ ኣብ ትሑት መነባብሮ ጥራይ ዘይኮነ ኣብ ኣዝዩ ዝተሓተ ድኽነት ብትሕቲ $2 ንመዓልቲ ከም ዝነባበር ይግለጽ። ብተደጋጋሚ ዝግለጽ ሓደ ካብ ቀንዲ ሽግር መንግስቲ ናይጀርያ 75% ባጀቱ ካብ ኣታዊ ነዳዲ ዝጥቀም ብምዃኑን ካልኦት ናይ ቁጠባ ኣታዊ መገዲ ዘየናድን ብምዃኑ እዩ። እዚ ድማ ዋጋ ነዳዲ ክጎድል እንከሎ መንግስቲ እቲ ሃገር ናብ ቁጠባዊ ዝሕተላ ስለ ዝሽመም ዕቑር ሃብቲ ስለ ዘይብሉን ካብኡ ንምውፃእ ስለ ዝኸብዶን እዩ። እቲ ካልእ ድማ ኣብቲ ሃገር ግቡእ ምሕደራ ነዳዲ ብዘይምህላው እዩ። ዋላ እውን ዋጋ ነዳዲ ክብ ኣብ ዝብለሎ ግዜ ኣታዊታት ነዳዲ ናብ ምግቢ ተቐይሩ ናብ ከስዒ ህዝቢ ከይበፅሕን ናብ ምህናፅ ትሕተ ቅርፂ ኣብያተ ትምህርቲ ሆስፒታላትን ካልእን እውን ከምቲ ዝድለ ኣይውዕልን እዩ። ነዚ መልኪቱ መንግስቲ ዝህቦ ምኽንያት ድማ ንደሞዝ ሰራሕተኛታት ከፊለዮ ካብ እዋን ቁጠባዊ ድስካለ ዝተለቃሕ ክውዕዳ ከፊለሉን ካልእን ዝብል ምኽንያት እዩ ዝህበሉ። እንተኾነ እቲ ሓቂ ካልእ እዩ። ወርልድ ፖቨርቲ ክሎክ ነዳድን ናይ መሸጣ ኣታዊ ቢልዮናት ዶላራትን ኣበይ ይኣቱ ብዝብል ኣብ ዝገበሮ መጽናዕቲ ብኸምዚ ዝስዕብ ይገልጾ። መብዛሕትኡ ነዳዲ ናይጀርያ ኣብ ማያት ኒጀር ደልታ እዩ ዝርከብ። ኣብቲ ደልታ ኣዝዩ ውሑድ ዕደና ነዳዲ ብናይ ውሽጢ ሃገር ኩባንያታት ክካየድ እንከሎ እቲ ዝዓበየ ዕደና ብከም ሼል ዝኣመሰላ ዓበይቲ ዓለም ለኻውያን ኩባንያታት እዩ ዝካየድ። ንኣብነት ኩባንያ ነዳዲ ሼል 40% ዕደና ነዳዲ ናይጀርያ ይካየድ። እንተኾነ እታ ሃገር ንመፍረይ ነዳዲ ማለት ሪፋይነሪ ዝኸውን ትሕተ ቅርፂ ዘይትውንን ብምዃና እተን ኩባንያታት ዘይተጻረየ ነዳዲ ብቐጥታ ናብ ካልኦት ሃገራት ይሸጠኦ። ናይጀርያ ተገንጢላ ቢልዮናት ዶላራት ብምኽፋል ዝተጻረየ ነዳዲ ካብተን ሃገራት ትገዝእ። መንግስቲ ዩክሬን ናንጻር ወራር ሩስያ ኣብ ዝገብሮ ዘሎ መኸተ ካብ ዝተፈላለየ ዓለም ዝመፁ ወጻእተኛታት ኣብ ጎኑ ተሰሊፎም ክቃለሱ ፀዊዑ ነይሩ። ከም ውፅኢቱ ድማ ዛጊት ኣሳት 20 ወለንተኛታት ወጻእተኛታት ኣብ ጎኒ ዩክሬን ተሰሊፎም ኣንጻር ሩስያ ክዋግኡ ተመዝጊቦም ኣለዉ። ኣብ ዝተፈላለየ ሃገራት ዝርከቡ ኤምባሲታት ዩክሬን ወለንተኛታት ክቕበሉ እንከለዉ ኣብ ሰኔጋል ዝርከብ ኣምባሳደር ዩክሬን ኣብ ናይ ፌስቡክ ገጹ መዋዓውዒ ምልጣፉ ብመንግስቲ ሰኔጋል ተነቒፉን መጠንቀቕታት ተዋሂብዎን። እቲ ናይ ኤምባሲ ዩክሬን መዋዓውዒ ሰኔጋላውያን ኣብ ጎኒ ዩክሬን ኮይኖም ክቃለሱ ዝፅውዕ ዝነበረን ኣሳት 36 ሰኔጋላውያን ከም ዝተመዝገቡን ክፍለጥ ተኻኢሉ። ሚኒስትሪ ጉዳያት ወፃኢ ሰኔጋል ነቲ መዋዓውዒ ብምኹናን እቲ ተግባር ዘይሕጋዊ ከም ዝኾነ ብምግላጽ ኤምባሲ ካብ ተግባራቱ ክቁጠባ ጠንቂቑ። ኣብ ናይጀርያ ብተመሳሳሊ ገባብ ናብ ዩክሬን ብምኻድ ክዋግኡ ዝደልዩ ናይጀርያውያን ናብ ኤምባሲ ዩክሬን ብምኻድ ብምሕታቶም መንግስቲ ናይጀርያ መጠንቀቕታ ከውፅእ ተገዲዱሎ። ኣብ ዩጋንዳ ጉሉብ ዝተባሃለት ዓዲ ተምሃሮ ኣሕዳሪት ቤት ትምህርቲ ናይ ማንቸስተር ዩናይትድን ማንቸስተር ሲቲን ፀወታ ከይርዩ ብምኽልካሎም ብዝተላዕለ ናዕቢ ሓደ ወዲ 19 ዓመት ተምሃራይ ተቐቲሉ።
እቲ ክልተ ክለባት ማንቸስተር ዝጻወታሉ ዝነበራ ሰዓት ተማሃሮ ትምህርቶም ዝከታተልሉ ወይ ሪቪዥን ኣብ ዝገብሩሉ ሰዓት ከም ዝነበረ በመሰረት ሕጊ ትምህርቲ ድማ ኣብ ናይ ትምህርቲ ሰዓት ጾወታ ኩዕሶ ከም ዘይፍቀድ ርእሰ መምህርታ ቤት ትምህርቲ ይገልጽ። ጾወታ ገይርዩ ዝተኸልከሉ ተማሃሮ ብኣእማን ሁር ክብሉ ከም ዝጀመሩ ንዕውን ምዝሓል ዝመፁ ፖሊስ ብዝተኮስዎ ጥይት እቲ ተማሃራይ ከም ዝቐተለ ተፈሊጡ። ብሰንኪ እዚ ታሳት 1,000 ተማሃሮ ተእንግድ ካልኣይ ደረጃ ቤት ትምህርቲ ንኽልተ ሰሙን ክትዕጾ ተገዲዳ ከም ዘላ ተገሊጹ። እዚ ድምፂ ራድዮ ኤረና እዩ። ተኸታተልቲ መደብ ኣፍሪቃ ኣብዚ ሰሙን እዚ ብዓወት ኣረጋይ ዝተዳለወ መደብ ኢኹም ክትከታተሉ ጽኒሕኩም። ኣብ ዝመጽእ ሰሙን ብኻልእ ትሕሶ ይራኽበና። ሰላም ቅነ። እዚ ድምፂ ራድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኸታተልቲ መደብ ተጥዑም ምስ ሬድዮ ኤረና። እዚ ትወትር ረብዑ ዝቐርበልኩም መደብኩም መደብ ተጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝበልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ናይ መንኮን ትኾኒ ዛንታ ዘንባ ተመልክዕቲ ጎርዞ ጸሓፊ መርሃዊ ኸፈላ ዘንባ ቀያሕ ኩሕል ሽፋሽፍቲ ዓይኒ ዘለዋ ጸጉራ ልምሽ ዝበለ ንኸባቢ ሕቑቓ ዝሽፍን እዩ። ጐርዲ ኹባት ስድራ እውን እያ። ልዕሊ ኹሉ ግን ብረኽበት መልክዕ እትህረፍ ጎርዞ እያ። ደለይታ ከም ዕስለ ንህቢ ንሳውን ብዓይኖም በምሳል ዕምባባ ጽናይ ኮይናያ ተህረፍ። ግዳ ሓቂ እትረፍ ንጓና ረጋጽ መንገዲ ንዓጽመ ስጋውን እተደናድን ጽባቕትን ኩርዕትን ጎርዞ እያ። ኩርዓትሃ ብሕፍረት ተዓብሊሉን ክትርኢ ንሓንሳብ ክብር ትብለካ። ነቲ ዝኸበደትካ ብዘፋኹስ ድማ በተን ጸባ ዝመስላ መጽዕዳዋን ስናና ከም ጭራ ወጋሕታ ከም ስታት ሰደልካ። ብናይ ሕፍረት ምንቅስቓስ ምስ ምዃኑ ዝያዳ ተሃርፋ ልብኻውን ገማማዕ። ኣዝያ ትፈትወን ክልተ መሓዙት ኣለዋ። ኣብ ቈፀራ ህይወታ ብዘይካ ምስአን ምስ ማንም ንኽትራኸብ ዕድል የብላን። መልክዕ ሰለስቲአን መሓዙት ብጣዕሚ ውና ኸስሕብ እዩ። ኣብየት ሂቡ ዘይከልእ ኣቦይ ዝጊ ጽባቐ ዓዲልዎን እዩ። ናይ ዘንባ ግን ሓለፍ ኣለዎ። ምዕጉርትሃ ከም ዳንቡጭ ቆልዓ ምልእልእ ዝበለ እዩ። ጽባቐ ተንተሃረፍቲ ደናጉኣ ብስለት ቀይሐን ባናናስ መራይን ዝመስላ ናይተን ውልዶ ኸበብቲ ዕንጉለ ለሚንን ዝመስላ ሕጥባታ እሞ ዘረባ የብሎን። ሓደ እዋን ናብ ሓደ ድኳን ዘንባ ምስ መሓዙታ ኣብዛኣ ተዋሉ እዩ። ንዘንባ ዝረአየ በዓል ድኳን ፖው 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 በመባል ብዘይቀልቡ ኣቤት ክጥዕመላ መኻፉ ተኣፋ ምፍጣራሕ ዝነኒ ሞታን ዘይተርፋ ኢሉ ደሪፉላ ደርፊ ጸጋይ በራኺ ሽዑታ ሓይዘን ካርካር በላ መሓዙታ። ዘንባ ሓፋር ግን ናይ እንታይ ጨምጨም ኣበለተን ናይ እንታይ ክብሎየ ዝዓይነት ስክፍታ። በዓል ድኳን ግን ታደርፊ ናቶም ዘይኮነት ናይ ሓደ ምኩር ደረፋይ ምዃና ነጊሩ ብፍሽኽታ ናብ ትእዛዝ ድኳን ዋድሃበ። ብባህርያ ዘንባ እዚ ፍቕሪ ወዲ ፍቕሪ ብዙሓይ ግዲ ይበሉን እየ ባህሊት እያ። ክቝጸሩ ዘይክእሉ ደብዳቤታት ናይ ፍቕሪ ተዋሂበ እያ። በምሒር ደብዳቤታት ናይ ፍቕሪ ብምብዛሕን ዝተነበበን ዘይተነበበን ኢላ ዝጠርንፈቶ ዕልቢ ወረቓቕትሎ ኣብ ክፍሊ መደቀሲያ ዝበዝሐ ዝተነበበ እዩ ኢላ እያ ትዕለኒ መሓዙታ። ካብ ዘንበበቶውን ትፈልጦምን ዘይትፈልጦምን ደቂ ኽላሳን ዘይደቂ ኽላሳን እዮም። ሓደ እኳ ግን
ልባህ ዝመልኣላ ይረኸበትን ፍቕሪ ኮኸብ እዩ ኣብ ዕድል እውን ዝምርኮስ እዩ ተለማሚድካ እውን ዕድል ተዘየለ ፍቕሪ ንዕድላይ ቀይሮን እዩ ባህሊት እያ ዘንባ ሓንቲ ካብተን ክልተ መሓዝቷ ሰሊና ትበሃል ዓርኪ ስለ ዘለዋ ብዙሕ ካብኣ ጽቡቕን ሕማቕን እያ ትመሃር መሓዝቱ ዘንባ ብዛዕባ እቲ ዘይተነበበ ደብዳቤታት ኣንቢብኪ መልሲ ሃብሉ ንልቦም ሓደ ነገር ኣረጋግጹሎም ዝብል ርእቶ እዩ ዘለወን በዚ ኣርእስቲ እውን ቀጻልን ዛረባ ሰሊና መሓዛኣ ኣይፍለጥን እዩ ካብኣቶም ልብኺ ዝሰልብ ትረኽቢ ትኾኒ ክትብላ ኸላ ምሕረት ግን ኖ እንታይ ከዓብሰላ ፍቕሪ ጓለይ ጥራይ ንስኽን ዝመጻኪ ሕቶ ግዜ ብምውሳድ ግን ከዓ ተኣምንሉ ውሳነ ሃብሉ እያ ትብላ ክልቴን መሓዝቷ ዝተፈላለየ ረኣያ ዘለወን ግን ከዓ ፍቕርን ንትሕላይን ኣበይ ሰፈረን ተበልካ ኣብ እንያ ተዓቂባ ጽንሓካ ወላ ብሓሳባት እንተተፈላለያ ኣዘየን እየን ዝፋትዋ ዘንባ ምልክዕቲ ብዛዕባ ፍቕርን ወረ ፍቕርን ግን ግዲ ስለ ዘይትህበሉ ምስ ኩለን እያ ትሰማማዕ ደሌት ዘንባ ሞዛይክ እዮም ርኹባትን ስኡናትን ቀያሕትን ጸለምትን ሓጸርትን ነዋሕትን ክንደይ ኢልካ እሞ ዝርዘሩ ሓደ ካብኦም ሃረም ዝበሃል ንዘንባ ካብ ዘፍቀር እዩ ሃረም ንዘንባ ኣብ ጥቓ ክፍሊ ክላሳይ ዝምሃር ብመርዚ ፍቕራ ካብ ዝጥቃዕ ከም ዕቡድ ከልቢ ኣብ ከባቢ ክፍሊ ክላሳ ጥራይ ዘዕነይኒ ኣዝዩ ካብ ልቢ ዘፍቅራ የፍቅረኬ ካብ ንኽብላ ግን ቡምባ ጨቢጡ ፍንጥሕጥሕ ንኽብል ቐሎ ግዳ መልእኽቲ ሰዲዱ ነይሩ እታ መልእኽቱ ግን ምስተን ግዚአን ዘይኣኸለ ደብዳቤታት እያ ዘንባ ምልክዕቲ ንሳን ጽሬታን ኣቤት እባእ ካብ ዘንባ ትረስሕ ኣፍካ ባጎኒ ሙሉእ ጓሓፍ ከኣቶ ይቐልል ዝብሉ መረሳት ሰንቲ ደቂ ክላስ ኣለውዋ እዚ ዕላል እውን ኣብ ውሽጢ ክላስ እዩ ነይሩ ዘንባ ነዘረባ ምስ ሰምዐት ፍሽኽታ ጌራ ልቦም ትርትር ኣበለቶም ድሕሪ ፍሽኽታ እውን መሊሶም ርአርአ ኣቤት ፍሽኽታ ኣቤት ንፀሓይ ዘህስስ እናበልዮም ሰማይ ሰቒሎም ከም ኮኸብ ምልጭ ምልጭ ኣብልዋ ነዚ ሰምዓ መሓዝቷ ድማ ዓይነን እናተከራ ንዘንባ ተተሓሒዘን ይስሕቃ እዚ ኩሉ ናዕዳን ውደሳን እንክፍጸም እቲ መጥቃዕቲ ዘንባ ከም ዕርዲ ኹናት እግሪ መኸል ዝኾነ ሃረም ብመስኮት ናይቲ ክላስ ተጸጊዑ ይሰምዖ ነይሩ እንተስ ካብ ልቢ ወይ እውን ብዘይ ቀልቢ ንዕላሎም እናሰምዐ ልክዕ ከም ጽሉል ሓንሳብ ፍሽኽ ይብል ሓንሳብ ሃንደበት ስምባዴ ሒዙ ነበረ እዚ ሃንደበት ከም ዝሑልማይ ዝከዓሆ ዝነበረ ስምዒት ንዘንባ ካብ ዘፍቀረላ መዓልቲ ጀሚርዋ ድሕሪ ነዊሕ ሳምንቲ ሓደ መዓልቲ ዘንባ ሓድሽ ሓሳብ ንመሓዝቷ ኣቕረበትለን ብኡ ናብ ክትዕ እንካናባን ኣተዋ ካብ ክላስ ምስ ወፃየን ኣብ ሓደ ጸግዒ ናይ ክላስ ብምዃን ናብ ክትዕ ዝተጸምዳ ሕጂ እውን ብዛዕባ እቲ ዘይተነበበ ደብዳቤን ብዛዕባ እቲ ዘንባ ሓድሽ ሓሳብ ዘቕረበቶ ኣፍቃሪ ተሓዝድዋ ይተሓዝ እዩ ሰሊና መሓዘአን ኣነ ሕጂ ኣፍቃር ኣለኒ ዘንባ ዋላ ተፍቅሮ ኣይሃለዋ እንታይ ጸገም ኣለዎም ዝመረፁ ካብዞም ደብዳቤ ዝሰዱ ፍቕሪ እንተጀመረት ምሕረት እንታይ ከዓብሰላ ኢልኪ ኢኺ ባህሊት እያ ምሕረት ስለ ዘይተቐበለቶ እዩ ናብ እንካን ሃባን ክትዕ ተቐይሩ ሰሊና ጥቕልል ብዝበለ ሓሳብ እንታይ ጸገም ኣለዎ እዚ ሓሳብ ባዶ ተጀሚሪ ፍቕሪ ተጀመረትከ ምስ በለት ምሕረት ግን እንትን ጽቡቓት እንታይ ባዛ ባዶ ተጀሚሪ እዩ ዋላ ባዶ ተጀሚሪ ትብል ቃል ቁንቁኛ ኣነ ኣይ ዘይትርዳእኒ ሰባትሲ ንምንታይ ናብ ኣኽዶ ተጀሚሪ እዩ ዲግሪ ዘይትሰቕሊ ኢልና ዘይነተባብዕ ንምንታይ ብኣኽዶ ተጀሚሪ ትምህርትኻ ማስተርስ ግበር ኢልና ዘይነተባብዕ ስለምንታይ ናባ ዝበዝሐ ኣብቲ ናይ ስንፍና ዝኸይድ ጥራይ ነዛ ብሂል ንጥቀመላ ብምባል ኣፈን ሓሳባተንን ካብ ስምዒት ብምውፃእ ብናይ መሓዝት ቋንቋ ደዋ በለተን ንግደፎ ብምባል ናብ ካልእ ዕላለን ኣተዋ ሕጂ እውን እቲ ብሓለንቂ ፍቕራ ከም ሻሙጥ ዝልብለብ ዘሎ ሃረም ኣብ ጥቓን ክሰምዕ ብምጽናሕ በይኑ ፍሽኽ በለ ብምኽሪ መሓዛእ ምሕረት ኣዝዩ ተሓጒሱ ኣብዚ ኩሉ ክትዕ ክሰምዖ ጸንሐ ሓደ ነገር ስለ ዝበረሃሉ ተሓጒሱ እንቋዕ ጥራይ ክሳብ ሕጂ እዛ ማይ ንግሆ ትመስል ጓል ኣፍቃር እያ ሓዘት
بمباليو زربان سلزودعا بدد بمبال بتغان حلف بلا السنونا بتغان كسأنح كم زخيل لا يقمتان بيننا لنا يلانين تأمها ممنين قنا يسمعن كم سأنحي فتسو ما يفلتان الزقرم هارم منبر زنباس نهارم مترفك تفلتو كم سبون رياتو يتفلتنيا كاب دقول فقري يدحنكا ديم سبلوبات نسها زيت فلتو فقريو البعاق انزف كرانيرو معالت خايت أبقالكا خمز بهال معالتو زمكرت قدو خينا هارم تنسنتو وديو بتات غان حلف بلا زنبا كم قليلا قلص بلت نابو سمعت بزلوز قصها خلق قص تغيرو مسرعيتو انتاي اوانا ندعي ازيادة صاحبت قمنا هرم صغرو حصر زبلا كم فريز زوق عينت كوينو شفا شفت عينو حلاي حبر قربتو صلم زبلا من اسايو زنبا نخلو انتنو قويلا بمتقمات نمحاستوها قرمت هي في الشيخ بمبال زنبا انتاي دا بلتا محلت محازعة زنبا قلنا هرم مسرعيت سرقاقا سمعتها تسمعان كاب هرم قصا إلي بمبال ناب ان قصات اوعيت هرم قن حنساب بتغان مسحالفة بأن قصو كل حبلان كميلو يموغط امت هاي عرر كوينا قنبارو خيطوق عندي زفرح سلينا نزهموت كتعزب دحر المصنح انتين ام حزاي ويو حقتا فترة سابق سرح قد جليو بمبال ناي وازاش مرقوت ايتا بعلوغة فتنيو زي حسب كنبار كفتنك مسيو بمبال وزبي نزرع ايتو قبز افكير كيو محازاي نزر انفت ملقت حرقت لا زنبا وا كيدي تاكوين كدي قرم حجريها سلا زي فلتكوه بمبال ملست اللان سلينا بوغنا وا ازودر ايه هاي تفلدني هاي معاوير كي ابطا اخلاصنا خلق زين نزمت ابطا خوابينا كمونجر كزنبي زوعل كمان بمبال نتونا زنباز سلبا قبز بمثال ونجر اقربتو ندحر حجون كمز خمز خقل انفت هبتا زنبا قزا مسكدت ابطا خلق زي تسنع علان تدق سلان كفلي قزا كوينا تسنع نبرات هندبت قن حدا حساب ذكرات دبدب بيتها تنبولو علات شعوب مبارو ذكرات مصنعتها ونزيفا دما ملس حتوان نصبيو حتتي طرعنهم كتنبب تدالوات نتز تنببين يمان إن علي دما زي تنببين نانببات بزحاد دبدب بيتها تنببات أو حسابا اتياب مأكل محاستو خلاز رأيتو دقجل بلا قل خبت تنبوز نبرات نايف أرد دبدب بيتات مرة سلسلشوا اوف با حمام بمبال نحنساب نعرفت تنببو نبرات قال يمون البزي بلوا قلال صان تنسوم زدقاملو كلنا سلازقرما بسحا كرتم تبل نبرات حنت دبدبي قن نقس إلا رأيت مو وايزس كابزم هوكياتي زخون تسفع ورصات حجس بل عباي زي قبرانيرو يخون يلكوي زخون واي قنف بمبال مس ملك عن صباغان زي كيد ناي بينا وحميتها قبرات قدها سين حفتان كفتتها دعاء اوي مصر استاخ يا بلد السلام ناخي نايمن كنت غني نسخي صبق سلازخونكي بتوم نصبق زغلصو صبقات نغرات تايوكلكني انت وكيلكي كحس طراي زخال نسخه جن نعيل علمان نمسب صبق تنبلصتني خي زنبا ملكعتي مسكرم انببها قلقل بلندو ازارب النبا ديز ولا فصمي هونس يفكرك بقى بحق فقري حلف زخون غاي حرفكي انت دا طميو ان اسوادت باللخي بايدا اذا كمان جزيف بزكا يفكرك بمنتاي مخقلصلكي كالوت نخو حسو خدفافون يم دحركا نفقرق حتى كي ليكون سيدلكي نخحشني صوري نخدر بطرايو نسخي بزحات يوم دليتخي بجرتا حتي تخ عوز خلون سلا زي مسلني بجاخي
حراي بلني زي بالكوي جنف كركي كل جزء بخل سبيخ تخببي كابزي منزعي خوصاك عاق مثل زي باللي تسقي طراي زريكي جن نايمن كنت خوني نايمن كنت خوني بقت بلا رأس جميرو باز وده نزيد حر من بابا بجلال صوب تعم تجرمات عمرها ملوء تمسيت أخب زنبوبتون تداهليو زارب دبزيات رايا نقعب مستنفاس دما نساون من كون خونون زودي بلت بوشتا كم فرانا رمات أتأت زنببتها ورقات قطعات أصفها بزبلتلو قرد سألي كاب دبدبي مالت كاب دبدبي ودقه تام في فالق لها دحر مرأها كتاب نوخ سبت تجرمات أتيها مع كلمة حستو خلا زرعيته دمخانو حاجوسات أرز بزحة متصبغيها أبتعص وجزان بهنا بحاجوس فنش حملات من مرأيو أزخل صبغيها بك أبعص وجزا عبيت مرتين محاوستها وكل مسألة لتن أزين تجرما ولون أتا حساب فقريت نتسق نبرات محرات أزياس دمما عدل زبهال كمزي تمال زرع أخي سميت كس لواوت أوجبس لومي يابت زيتنا وبدأ بيخص أن حكي تصبوا عدلي حق سحبات يمزو بالمهورات الجغبلي بمبال بخمي كتب السروخ متخيل حسابك كفلا شو معلتي هرم أب كباب خلاصن كي مسأرف عدا بزد ما تدعوين زود بمبال نخمس أن انبزاه رفا عرفت تغساب زعك الدما هرم كي مسأرف عدا عرفت مسأ خلاه كلهم ندقوا أمه زنوبا مسمحوا استدما نابدنا هرم ألوا دحرق ندي هاي هرم أبقى في دقوا أوفيس ناي دايركتر تنبركي خوخم زلو فلتا هرم مقصي يوم خليات سمتا زفكرا زنوبا أب ديسكتا سلز صحفويو نمتا ديسكتا تبلاشو اللخاتا بهايلو يستغصعي بمعدو زنوبا ناب أخت متصم سرايا أزيو فرها بو نجيروما حجيب صرفة واردنيا بمبال انبزاب زقبرو حزناء زنوبا ملكعتي أبطغو قرب بمبال أب إيراد انحت ورقات هبا بلاتو ممر كي رأيق التفات السورات هرممو ترقتها لبنا شعت السعي كلا بس قبر كودا بين حرا يكتب لني بمبال حزناء كفت انتبلا اتذهبا دبدبي إلى ندي كم زلاتا أتاور أسندوا جنك أويل أنت تأمتها بدحرتها صحفت رعاية نتها نايمن كنت خنيت بالحتو أتملس ناتكاي أتبالملسي صحفت له بحاجوس يس بمبالش أدري ممرد ما نعسك نا بمبال داق ماي كابت تنبرك خلز نبرها نبوشت أوفيسوس أوعو هرم جن بلبو انكو أطرحي الزخونة بك انكو أطرحي الزخونة طرحي بهلا نمسقنكا مرهو خفلا تساتفوها أي فرين نادما نبل زي دنس راديو إيراناي فتوات تغطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان كقربالكم تلالي وصحفات مزلو بترمو دادراشانا نابريدي إيرنا @gmail.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبنايم الاختصاص أنك تقدفلو كم تقولوا كزغاخركم دالي بسترفه بزمس ربوع أبتا مساسال ساعتين بستفليت حسن كساب نراخب تطعمو مس راديو رنا عبز مدبزي لمحبراوي هيوت زنصبارغ صحفات قطمتات درستاتن وازاتاتن زغرب خوينم اب هيوت نزغاطمو صجماتنا فتاتحو من عملخختنا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارغه ززناغعن مخرطات زلقسن مدبيو تطعمو مس راديو رنا